راديو إرنا راديو إرنا كاب كتما باريس محلالف بإرتوران غازت إنياتا زدالو نتسا راديو سلامتنا نقدم أب كل قرنعة عالم تركبو زي خبركم سمعتي راديو إرنا لومي ربع شمون تقنبوت كل تشعن عسر شعتنيو نايز ساعت زي تحستونا سنة مكتال حبرت أوروبا إرترا تساتفوا على هجرات مراق أفريقيا ككايدي مدب أسمرا وهلو العدا قمتاو كفلي تاقلقلوت إلكتريك فتح كم زي رخبي قلت إثيوبيا نبرتي كتما ورابي زي برهنايون إلكتريك كفليت متسينا بزبل ناي تقامو سلفية كايدو هذه إذاعة إرنا زينب زرزر حبرت أوروبا إرترا تساتفوا على هجرات مراق أفريقيا ككايد مدبو كم زلو تقليسو اتياب نقدي ساعة مقعزيان زتكوروا على هجرات مراق أفريقيا ناب كتبهم موهاد زسقاقر مدبات كتاتح كم زخيلي تحبيرو اتوعلا بمتحبار حبرت أوروبا بانك عالمين منقسي إثيوبيان أبزمت صور حمليو أبادي سابا ككايد تمدبو زلو أبزو على إرترا إثيوبيا جيبوتي سودان سوماليان كينيان كساتفا تسويتي قبر حبرت أوروبا نزو على نموداب كابز درخو أورا مخنياتات أب مونغو إرترا إثيوبيان سومالين استجمره ركب مقانو ديبلوماسينياتات يتقصو اتحبرت أقدمو كاودب عسب ناب إثيوبيا زأتو ترقيان متسقان ناي 10 مليون يورو حجز مسلعو يذكر أب إرترا كتما أسمرا بسم هلول عدا أقلقلوت إلكتريك لنبرتز تسلع لهم كفليتنا كفافلون كساب زوان زي كم زي تفتحت حبيرو بسنك واحد عقم سب قوصرتي زهالغي عقن إلكتريك كمزقبو تتسقيمو كم زلو بناي منقست معكنا زينا زحبره بعل مزي إلكتريك إرترا نتي بقمت زسلع عدا أبا كفافلو فتح كقبر مخانيو تم باطعنيرو انتغوني هزب اسمرا ولو نايتي زبزها معالتات مبراتي زي نبر اللقوانات بقمت تتسبسيبوز تسلع اللو العدا كغفليو زقد زلو أب كالو تمساسال زينا أب إثيوبيا كل الدبوب الزوبا سلطة ناي تركب كتما ورابي نبرت زخون زي كتات تاقر منقستي زي برهنايو ناي أقلقلوت إلكتريك كفلي تامتسيلنا بمبال ناي تقامو سلفي كم زكادو معكنا زينا تاقر حبيرن بسن كتيب شو عتا قنبوز تخايدن ناي تقامو سلفي كابلنا بنا دي سابا وسانا 4 منش زملالس موقعزيا كم تسنا خلي اتن معكنا زينا ملكتن نبرتي كتما ورابي نتسلفي كايدو زقددو مقنيات بسنكي تدقاقام مقرات إلكتريك سروع محبراوي أقلقلوتات كرخبوا برأس زي مقالهم منقستي نايتي إلكتريك استفاقت اللقوانات وندميرو حساب كخفلهم موسانيو زينا أبزي فتسم راديو إرنا داغماي سلامتنا تقبلوا زخبركم سمعتنا زقصل مدبنا بسناي زر اتولد زدالو مدب عالم كم يالو يكخون سناي مكتال راديو إرنا راديو إرنا كاب كتما باريس محلالف بإرتوران غازت إنياتا زدالو نتسا راديو زلنايو أوانسي صبق أوان ديوس أيفالون موائل ود سب جنا بنوحي دي زلوز مفت أمتقو قريبيو سجن إنترنت نايز زلنايو زمن حلف زبالة تسفى مقرات معرة صبق فالن بتسفى مملأن أب حد جزين أب حد بوتان ملاويو نسخة كميجيركا تسفايلن نسخة خميجيركا ملي أمبر تسفاد أيلكان خلتي أتوم وجنات انت تحتمون كلتي أتوم ببوغنوم ككات علو زخلو حسابات أيسونون أو بحكي سجنت ارترئيت أبو زحن رحقن أبنتات كي كدنا كلمة ولوطي أبزبلار استطرايكوا كدنا تفعنا كدت عالم تغيرتن نحدقا تقالعتن زبل متنعتاتن موغوتاتن ماليا يبولون ود سب ፍጹም መጻኢኡ ይድምሰሳሎ ዝብል መብሪታት ክወሃብ ከሎ ኸኣሞ ዘባህርር ነገርዮ በንጻር እዚ ካብ ዝኾነ እዋን ንላዕሊ ሎሚ ክትውለድ ወይ እውን ካብ ሕጂ 20 ዓመት ጸኒሕካ ናብዚ ዓለም ክትመጽእ እቲ ዝበለጸ ነገርዮ ዝብሉ ክኢላታት ቴክኖሎጂ ኣለዎ ከም ኣብነት ከዓ ንምንካይ ድኽነት መጠን ሞት ቆልዑን ዝሓርሳ ኣዴታትን የምጽኦ እሞ ኸድኣ ኣይናይ ደንበይ ቅኖዕ دنبه تسفى مقرأتلو دنبه تسفى مملاء
ዝኾነ ሕቶ ናቱ መልስ ኣለዎ። ኣብዞም ክልተ ደንበታት ሓደ ነገር ተጋሂዱ ይረአዩ። ንሱ ከዓ ክልቲኡ ደንበታት ናብ ሓደ ነገር ዘይኮነ ናብ ክልተ ዝተፈላለየ ነገራት እዩ ዝርኢ ዘሎ። እቲ ሓደ ኣብ ክሊማዊ ለውጢ፣ እቲ ሓደ ከዓ ኣብ ድኽነትን መጠን ሞት ቆልዑን ኣዴታትን። እቲ ቀዳማይ ኣተኩርኡ ኣብ ዓለምን ጸጋታትን እዩ። እቲ ካልኣይ ትስፍንኡ ኣብ ሰብን ኩነታቱን ይርኢ። ኣብ ክትዓት እዞም ክልተ ወገናት ሓቂ ክንዛረብ እንተኾይና ዘፈላሊ ነገር ኣሎ። ግደ ምዝማድን ምትእሳርን ግደ ብእኡ ዝመጽእ ሳዕቤንን ዕድልን ጌርና ክንጥምት ከለና ግን ክልቲኡ ደንበ ማለት ደንበ ተስፋ ምቑራጽን ደንበ ተስፋ ምምላእን ናይ ሓባር ሓቅነት ኣይሰኣኖን ይኸውን። እዚ ነገር እዚ ብቑሩብ ቃላት ምስ ኩነታት ሃገርና እተኣሳሲርና እንተርኢናዮ ሎሚ ገለ ወገናት ክላ ዓድና ጠፊኣያ፣ ዓድና ተስፋ የብላ ናብ ዝብል ዳርጋ ፍረ ኣልቦ ዝመስል ቁዘማ ተጸሚዶም ይረኣዮም። ገለ ወገናት ከዓ ዘሎ ተስፋ ዘቑርጽ ኩነታት ልክዕ ሰዓቱን ግዜኡን ምስ ኣኸለ ልክዕ መልክዑ ክሕዚ ዝብሉ ሰብ ተስፋን ፍናንን ከኣለዉ። ክልቲኣቶም ወገናት በበይኖም ኣለዉ እንተኢልና ምናልባት እቶም ቀዳሞት ማለት እቶም ተስፋ ዝቖረጹ እቲ ሃገር ንሎምን ንሕጅን ጥራይ መሲላቶም ኩሉ ነገር ምስቲ ዝበደላን ዝብድላን ዘሎ ሰብን ሓይልን ኣተኣሳሲሮም ጥራይ ይርእዩ ስለ ዘለዉ ክኾኑ ይኽእሉ። እቶም ካልኦት ማለት እቶም ተስፋ ዘይቈረጹ ሃገር ማለት ጉዕዞ ወለዶታት እዩ። ምውዳቕን ምትንሳእን ወለዶታት ከዓ ንቡርን ዝሕለፈን እዩ። ስለዚ ከዓ ኣብ ዝፍጹም ዘሎ ጸልማት ውዒሉ ሓዲሩ ብርሃን ክኹላዕዩ ባህልትዮም። እቲ ጽቡቕ ነገሩ ክልቲኣቶም ወገናት ንነገራት በብናቶም ዝርእዩ እኳ እንተመሰሉ ኩሉ ነገር ሓልዮት ህዝቦምን ሃገሮምን ዘበገሶም ምዃኑ ከም ክሳራ ሓሳባት ኣይረአን። ስለዚ ከዓ ኣብ ፍቕሪ ተጸሚዶም ይህን ምሂን ተባሂሎም ነቲ ኣብ መንጎኦም ኣትዩ ዘሎ ሰይጣን ደም ተሓለቢሎም ክጸርጉ ቀጻሊ ኣብ ሓድሕዳዊ ዝተሳነየ ሓሳባት ተጸሚዶም ክሰርሑ ይግባእ። ስሪላንካ ኣብ ዝሓለፈ ቅንያት ኣብ ስሪላንካ ኣብ ኣብያተ ክርስትያናትን ሆቴላትን ብሓንሳብ ሓያለ መጥቃዕታት ሽበራ ከም ዝተገብረ ኣብ እዋኑ ንሙሉእ ዓለም ብዘሐዝን ዜና ተነጊርዮ። ኣብቲ ኩነታት ቁጽሮም ናብ ኣማይት ዝኣተወ ኣመንተ ክርስትናን በጻሕትን ግዳያት ኮይኖም ኣብ ፈለማ ቁጽርቶም በቲ ጨካን ግብረ ሽበራዊ መጥቃዕቲ ዝሞቱ ሰባት ክሳብ 359 ከም ዝበጽሕ ተነጊሩ እኳ እንተነበረ ጸኒሑ ግን እቲ ቁጽሪ 253 ከም ዝኾነ ተፈሊጡ። ዋላ እኳ ኣብ መጠን ግዳያት ብ106 ድሕነት ይረኸብ እምበር እቲ ዝወረደ መቕዘፍቲ ባርባራዊ እዩ። ስሪላንካ ከምዚ ዓይነቱ መጥቃዕቲ ቅድሚ 4 ዓመት ኣብ 2015 እውን ኣጋጢምዋ ነይሩ። እቲ ሽዑ ዝወረዳ ጉድኣት ከዓ ካብቶም ብተመሳሳሊ መንገዲ ኣብ ፈረንሳ ከተማ ፓሪስ ዝሃለቑ ግዳያት ዳርጋ ዕጽፊ ከም ዝነበረ ኣብ እዋኑ ተነጊሩ እዩ። ነዚ ኩሉ ሓደጋታት ዘውርድ ዘሎ ጉጅለ ኣይሲስ ግን እንታይ ይብልሓቱ? ፕሬዚደንት ኣሜሪካ ዶናልድ ትራምፕ ኣብ ዋይት ሃውስ ኮይኑ ኣንጻር ኣይሲስ ዘካየድናዮ ቃልሲ ተዓዊትና ኢና፣ እቲ ግዝኣተይ ዝብሎ ከፊላዊ መሬት እውን ተቆጻጺርናየና ድሕሪ ምባሉ ጥራይ እቲ ፈጣሪ ራዕዲ ጉጅለ ኣብ ኣፍጋኒስታን፣ ኮንጎ፣ ኢራቅ፣ ፊሊፒንስ፣ ስዑድ ዓረብን ሶርያን ዘስካሕክሕ ሓደጋታት ኣውሪዶ ሎሚ ነዚ ጉጅለ እዚ ዘካይዶ 8 ጨናፍርን ደርዘናት መርበባትን ኣብ ሙሉእ ዓለም ተዘርጊሐን እከይ ተግባራት ትጉጅለ ኣብ ምፍጻም ተጸሚደን ከም ዘለዋዮ ዝፍለጥ። ብተወሳኺ እውን ቁጽሩ ክንዲዚ ዘይበሃል ዋህዮታት ከም ዘለዎ እውን ይንገርዮ። እዚ ዝገርምን ዘሕዝንን ነዚ እከይን ኣረሜናውን ስራሕ ንሕናይና ፈጺምናዮ እናበልካ ዝግበር ዘሎ ኣብ ስልጣነ ወዲ ሰብ ዝካየድ ዘሎ ድሕረትን ብድዓን እዩ። ድሕሪ እዚ ናይ ሕጂ መጥቃዕቲ ስሪላንካ እቲ ኣብ 2014 ምስ ተረኣየ ህጣሙ ኣጥፊኡ ዝጸንሐ መራሒ ጉጅለ ራዕዲ ኣቡበከር ኣልባግዳዲ ብህልቂት ስሪላንካ ከም ዝተሓጎሰን ንፈጸምቱ ክንእድን ኣብ ቪድዮ ተቐልቂሉ መግለጺ ሂቡ።
ንጭካነ ህሊና ክድረቦ ከሎ ዘርኢ ስእሊ ከኣዮ ኩነታት ከምዚ ስለ ዘሎ ከኣዩ ኣይሲስ ጥራይ ዘይኮነስ እቲ ኣብ መስከረም 11 ናይ 2001 ኣብ ኣሜሪካ ከቢድ ዕንወት ዘውረደ ኣልቃዒዳ እውን ከይተረፈ ገና ስግኣት ኮይኑ ከም ዘሎዩ ዝግምገም ኣልቃዒዳ ኣብ 2001 ካብ ኣፍጋኒስታን ተጋሒጡ ወፂኡ መራሒኡ ኦሳማ ቢን ላደን እውን ኣብ 2011 ተቐቲሉ ክነሱ ኣብ ሰሜን ኣፍሪቃን ወሽመጥ ዓረብን እከይ ተግባራቱ ካብ ምቕጻል ኣይቋረጸን ኣብ ሰሜን ሶርያ እውን ዝሓዞ ስፍራ ነይርዎ እዚ ናይ ሕጂ መራሒኡ ማለት ኣይማን ኣዘዋሂሩ እውን ኣቦትኡ ኣሎ በዝን ወዲ ከምዝን ከይኮነ ይተርፍን ከኣ ሽበራዊ መጥቃዕቲ ድሕሪ 2001 ብሓሙሽተ ዕፅፊ ክውስኽ ተራእዩ ዘሎ ቴክኖሎጂ ተጠቂምካ ዝዝርጋሕ ሕማቅ ቃላት መግለፂታትን ተሃዲድን ዘለዎ ድምፅን ኣስኣልን እውን ክብደት ናይቲ በዞም ኣሸበርቲ እዚኣቶም ክመፅእ ዝኽእል ሓደጋታት ክሳብ ክንደይ ዓብይን መሪርን ከም ዝኸውን የርኢ እንኸውን ሎሚ ጉጅለ ኣይሲስ ኣብታ ካብ 1993 ክሳብ 2009 መናሃርያ ኩናት ሓድሕድ ኮይና ዝጸንሐት ደሴታዊት ሃገር ስሪላንካ መእተዊ ፍቓቕ ረኺቡ ምሕረት ዘይብሉ ኣረሜንነት ክፍጽም ክኢሉ ኣሎ እቲ ኩነታት ምስቶም ኣብ ስሪላንካ ዘለዉ ውሕዳንን ምስ ኣይሲስ እውን ተኣሳሲሮም ክሰርሑ ይኽእሉ እዮም ዝተባህሉ ጉጅለታትን ሰባትን ተኣሳሲሩ ክጽናዕ ኣገዲዱ ኣሎ እዚ ኣብ ዝሓለፈ ቅንያት ኣብ ፋሲካ ዘጋጠመ ከም ማሕረዲ ሰባት ጥራይ ክግለጽ ዝኽእል ዘሕዝን ፍጻሜ ኣብ ምልእቲ ዓለም ሽበራ ብዘሰንብድ ኩነታትን መልክዕን ገርጊሩ ኣብ ዘለወሉ ግዜ እንታይ ክግበር ኣለዎ ዝብል ሕቶ ክለዓል እንተኾይኑ ከም በዓል ኣሜሪካ ዝኣመሰላ ንነብሰን ብዘለወን ጸጋን ሓይልን ከም መራሕቲ ናይ ዝዓለም ዝወስዳ ሃገራትን ካልኦት ሓይልታትን ንጉዳያት ሽበራ ካብ ዝኾነ ግዜ ንላዕሊ ሎሚ ነቂሐን ምስ ደለይቲ ሰላም ሰሚረን ክሰርሓ ክግደዳ ይግብአን ሎሚ ንሕና እሞ እንታይ ዘይገበርና ክሳብ ሕጂ ዝገበርናዮ ጻዕርን ኣበርክቶንሲ መዓስ ቀሊል ኮይኑ ዝብል ሞጎት ፍጹም ቦታ የብሉን ቦታ ክወሃቦ እውን ክፍተን ኣይግባአን ኣሜሪካ ኣብ ሰሜናዊ ምብራቕ ሶርያ ንዝነበረ ብርካተ ሰራዊታ ምንካያ ሓደ ካብ ንኹነታት ግብረ ሽበራ ዘሻደነ ምዕባለ ጌርካ ይርአ ኣሎ እዚ ከዓ እቲ ሃገር እቲ ዝግባኣ ኣብ ምግባር ኣይነቕሐትን ናብ ዝብል መግለፂታት ይወስድ ኣንጻር ግብረ ሽበራ ዝግበር መጥቃዕታት ጥራይ ግን ፈውሲ እዚ ኩነታት ክኸውን ይኽእል ድዩ ብዙሕ ኣይመስልን ኩሉ ሰብ ሓይልን ጸጋን ይግብኦ ክበሃል ዝኽእል እኳ እንተዘይኮነ ብውሕዱ ምስተን ኣብ ከምዚ ኩነታት ኪዳን ዝኣተዋ ሰብዓ ዝኾነ ሃገራት ተሳኒኻን ብሓባር ሰሪሕካን ክፍጠር ዝኽእል ህንጸት ሰላምን ርግኣትን ንህውከትን ሽበራን ቦታ ዝኸልእ ክኸውን ይኽእል እዩ ምኽንያቱ እዚ ኩናት እዚ ቦታ ሃገር ወይ እውን ርእሰ ከተማ ስለ ዝተቖጻጸርካ ዝውዳእ ኩናት ኣይኮነን እዚ ኩናት እዚ ኣንጻር ሓሳባትን መትከላትን ስልጣነ ወዲ ሰብ ምስ ዝኾኑ ዝካየድ መሪር ውግእ እዩ ስለዚ እቲ ኣብ መወዳእታ ክብጻሕ ዘለዎ መዕለቢ ቦታ መሓዘ ይኮነ ሓሳባት ምቁጻርን ናብ ቁኑዕ መስመር ምኽታቶምን እዩ ከምዚ ንምግባር ከዓ ዝያዳ ሓይሊ ጥበብን ልቦናን የድሊ ሩስያ ብፍላይ ምስ ነዳዲ ኣተኣሳሲርካ ክረኣያ ከለዋ ንግሎባዊ ቀረብ ነዳዲ ብኩሉ መልክዕ ክጸልዋ ዝኽእላ ሃገራት ኢራን ቬኔዙዌላን ሊብያንን እንተተባህለ ብዙሕ ዝተጋነነ መግለፂ ክኸውን ኣይክእልን እዩ እዘን ሰለስተ ሃገራት ኣብዚ ጉዳይ እዚ ካብ ልሳን ዝኾነ ሰብ ሞያ ነዳድን ዕዳግኡን ፈጺመን ክርሕቃ ዘይክእላየን ቀጻሊ ብህውከት ብውግእን እገዳን ስለ ዝጽመዳ ከዓ ካብ ዜናታት ዓለም ዘይርሕቃ ኩነታት ቁጠባዊ ጉዕዞታትን ከዓ ሓንሳብ ሓፍ ክብል ሓንሳብ ክሮኽመሽ ዘይርጉእ ጉዕዞ ዝሕዝዩ ናይዘን ሃገራት እዚኣተን ኣብ ነዳድን ከባቢኡን ዘጋጥም ድኻማት ንዓለማዊ ኩነታትን መሬታዊ ፖለቲካታቱን ብኣሉታ ዝጸልዩ ኣብዚ ቀረባ ቅንያት ከዓ ነዚ ኩነታት እዚ ዘጋድድ ሓድሽ ተርእዮ መጺሎ ክኢላታት ነዳድን ፖለቲከኛታትን
ሕይኽ ዝውዕልዎ ዘለዉ ብከላ ኦርጋኒካዊ ክሎራይድ ዝብል ኣምር መስመር ነዳዲ ሩስያ ድሩስፓ ኣብታ ብነዳዲ ካብ ዓለም ካልኣይ ደረጃ ሒዛ ዘላ ሩስያ ናብ ኤውሮጳ ዝዝርጋሕ ወሳኒ መስመር ነዳዲ እዩ እዚ መስመር ዝኸኣዩ በዚ ዝበሃል ዘሎ ብከላ ኦርጋኒካዊ ክሎራይድ ተተንኪፉሎ ዝበሃል ዘሎ እዚ ምዕባለ እዚ ምስ ተራእየ ከዓ ዓለማውያን ነጋዶ ነዳዲ ኩነታት ናብ ነዊሕ እዋን ከይምጠጥን ዘይጽወር ማህሰይቲ ሕፅረት ነዳዲ ካብ ሩስያ ከየጋጥም ኣብ ከቢድ ሻቕሎት ኣትዮም ኣለዉ እዚ ብሓውሲ ሸለልትነት ዝሰዓበ ዝመስል ጸገም ነቲ ኣብኡ ዘሎ ነዳዲ ኣብ መዓላ ከም ዘይውዕል ዝገብርን ኩነታት ኣብ መዓራሪኻ ነገራት ናብ ንቡር ክትመልስ ከዓ ሓያለ ግዜን ጻዕርን ክሓትት ምዃኑን መግለጺታት ይውሃብ ኣሎ እቲ ዛጊት ኣብ ልዕሊ ሩስያ ወሪዱ ዘሎ ጉድኣት ግን ንሓይሊ እታ ሃገር ኣድኪሙ ንምስላእ ደዊንዎ ኣሎ ሩስያ ተተኣማምን ምንጭ ነዳዲ ኣይኮነትን ናብ ዝብል መደምደምታ ከይወስድውን ይፍራሕ ዓለም ድሮ በቲ ኣሜሪካ ኣብ ልዕሊ ነዳድን ቁጠባታትን ኢራንን ቬኔዙዌላን ዝገበረቶን ትገብሮን እገዳታት ብሕፅረት ነዳዲ ተጨኒዓ ኸላ ኣብ ሊብያ ዘሎ ዘይርጉእ ኩነታት ፖለቲካውን ንኹነታት ነዳዲ ዝዓለም ብሕማቕ እናጸለዎ ከምዚ ዝኣመሰለ ኩነታት ኣብ ሩስያ ክውሰኽ ዘይቀሊል ሓደጋዮ ከምኡ ስለ ዝኾነ ኸኣዩ ክኢላታት ነዳዲ ኣብ ሩስያ ኣጋጢሙ ዘሎ ኩነታት ከጋጥም ዘይብሉን ከጋጥም ትጽቢት ዘይተገብሮን እናበሉ ዝገልጽዎ ዘለዉ ሩስያ ምንጪ ኣታዊታታ ካብ ነዳዲ ክትረክብን ኣብ ዓለም ነዳዲ ተኣማኒት ክትከውንን ኣጋጢምዋ ዘሎ ዕንቅፋት ክሳብ ዝእለ በታ ሓንቲ ዘላታ ኣማራጺት ማለት መስመር ባሕሪ ጌራ ነዳዲ ምልኣኸያ እዚ ነገር እዚ ኣብ በራቲዓ እንተዘይሒዛቶ ግን ኣብ ኤውሮጳን ከባቢኡን ሩኡይ ሕፅረት ነዳድን ከቢድ ሻቕሎትን ክርአ ግድን ነገር ክኸውን ይኽእል እዩ ብከላ ኡራልስናይ ሩስያ ነቲ ብቐደሙ እውን ግዱዕ ዝኾነ ዝተጻበበ ምንጭን ዕዳጋን ነዳዲ ተወሳኺ ድኻም ኮይኑ ክበሃል ከሎ ካብ ተወሳኺ ድኻም ምዃን ሓሊፉ ከቢድ ሓደጋ ዘውርድ ክሳራ ክኸውን እውን ዓብዪ ተኽእሎ ኣሎ ሓቂኡ ክሳብ ሕጂ ኣብ ዋጋታት ነዳዲ ዝተረኣየ ለውጢ ክሳብ ክንድቲ ኣይኮነን እዚ ኩነታት እዚ ኣብ ዝተፈጥረሉ ግዜ ገለ እገዳ ኣሜሪካ ናይ ምልዓል ምዕባለ ምርኣይ እውን ሓደ ምኽንያት ክኸውን ይኽእል እዩ ንሓደ በርሚል ነዳዲ ካብቲ ዝነበሮ $70 ብዙሕ ዘይምውሰኹ ማለት ካብ $72 ዘይምሕላፉ ከም ሓደ ኣብነት ጌርካ ክርአ ይኽእል እዩ ስለዚ ከዓ ሩስያ ጸገማታ ብእዋኑ እንተኣልያ ኩነታት ንቡር መልክዑ ክሕዝ ግዜ ኣይክወስድን እዩ ዝብል መደምደምታ ምብጻሕ ከቢድ ኣይከውንን ብሰናይ ዘርአ ተወልደ ዝተዳለወ መደብ ዓለም ከመይ ኣሎ ኣብዚ ይዛዘም እዚ ትከታተልዎ ዘለኹም ካብ ከተማ ፓሪስ በቐጥታ ዝፍኖ ድምፂ ሬድዮ ረናዩ ሕብረት ኤውሮጳ ኤርትራ ተሳተፎ ዋዕላ ሃገራት ምብራቕ ኣፍሪቃ ከካይድ መዲቡ ከም ዘሎ ተገሊጹ እቲ ኣብ ንግዲ ጻዕትን መጓዓዝያን ዘተኮረ ዋዕላ ንሃገራት ምብራቕ ኣፍሪቃ ናብ ቁጠባዊ ምውሃድ ዘሰጋግር መደባት ከጣጥሕ ከም ዝኽእል ተሓቢሩ እቲ ዋዕላ ብምትሕብባር ሕብረት ኤውሮጳ ባንኪ ዓለምን መንግስቲ ኢትዮጵያን ኣብ ዝመጽእ ወርሒ ሐምለዩ ኣብ ኣዲስ ኣበባ ክካየድ ተመዲቡ ዘሎ ኣብዚ ዋዕላ ኤርትራ ኢትዮጵያ ጅቡቲ ሱዳን ሶማልያን ኬንያን ክሳተፋ ትጽቢት ይግበር ሕብረት ኤውሮጳ ነዚ ዋዕላ ንምምዳብ ካብ ዝደረኾ ኣውራ ምኽንያታት ኣብ መንጎ ኤርትራ ኢትዮጵያን ሶማልን ዝተጀመረ ርክብ ምዃኑ ዲፕሎማሰኛታት ይጠቕሱ እቲ ሕብረት ኣቐዲሙ ካብ ወደብ ዓሰብ ናብ ኢትዮጵያ ዘእቱ ጽርግያ ንምጽጋን ናይ 20 ሚልዮን ዩሮ ሓገዝ ምስልዑ ይዝከር ኣብ ኤርትራ ከተማ ኣስመራ ብስም ውህሉል ዕዳ ኤሌክትሪክ ንነበርቲ ዝተሰላዓሎም ግምታዊ ክፍሊትን ኣከፋፍሉን ክሳብ ዝእዋን እዚ ከም ዘይተፈትሐ ተሓቢሩ ብሰንኪ ዋሕዲ ዓቕሚ ሰብ ዝሃለኸ ዓቐን ኤሌክትሪክ ክምዝግብ ተጸጊሙ ከም ዘሎ ብመንግስታዊ ማዕከናት ዜና ዝሓበረ በዓል መዚ ኤሌክትሪክ ኤርትራ ነቲ ብግምት ሰለዑ ዕዳ ኣብ ኣከፋፍሉ ፍታሕ ክገብር ምዃኑ እዩ ተመባፂዑ ነይሩ እንተኾነ ህዝቢ ኣስመራ ዋላ እውን ናይቲ ዝበዝሐ መዓልታት መብራህቲ ዘይነበረሉ እዋናት ብግምት ተጸብጺቡ ዝተሰላዓሉ ውህሉል ዕዳ ክኸፍል እዩ ዝግደድ ዘሎ ኣብ ካልእ ተመሳሳሊ ዜና ኣብ ኢትዮጵያ ክልል ደቡብ ዞባ ስልጤ ናይ ትርከብ ከተማ ወራቤ ነበርቲ ዝኾኑ ዜጋታት ሃገር መንግስቲ ዘይብራህናዮ ናይ ኤሌክትሪክ ክፍሊት ኣምፂሉና ብምባል ናይ ተቃውሞ ሰልፊ ከም ዘካየዱ ማዕከናት ዜናት ሃገር ሓቢረን ዝኸበርኩም ሰማዕትና ናይ ሰዓት እዚ ፈንወና ኣብዚ ተዛዚሙሎ ስለምከታልኩም ደጊምና ንመስግን ሰላም ሬድዮ ኤረና
ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።